سلام طعنا يهابلي تقاتلتي مدب داميرا انترتينمنت نلومي حموس 27 قنبوت ستدالو علتاو زين انه نمكتتالكم بخبر زعدم يوسف تسفى برهاني فيلم ارستاتسو عمالي داقمي علوان منقست تخايدو ኤርትራ በአሜሪካ ብልዕላ ዝጸደቀ እገዳ ቪዛ ኮኒናቶ ኢራን ሩሲያን ኣብ ፌስቡክ ኣብ ምዝርጋሕ ሱኑ አንጻር አሜሪካ ዘቕንዓ ሓበሬታታት መሪሕነት ይሕዛ ትካል ግብረ ሰናይ ኦፕን አርምስ ኣሳእል ስደተኛታት ይዝርግሕ ሚኒስትሪ ጥዕና አሜሪካ ጠንቂ ኣበጋግሳ ኮቪድ-19 ከመርመር ፀዊዑ ዝኸበርኩም ተዓዘብትና ምስርስታት ዜና ይኹም ጸኒሕኩም ዝርዝራቱ ይስዕብ بكوناريل أسيما قويتا زمحادر وتهدراو حيل مالي علوان منغستي كم زكايرة تحبيرو تي كوناريل أبزقبورو مغلاتي بريزيدنت بهانداو كومون قدامي منستر مكتر حلاف النوتوم زتكي من وديد كم زعلمو بمغلات كاب سلطانو ماوريدو كم زحيرو مافليتو أسيما قويتا وسيقوتهم مراحتي كاندي أبتع زبتكتوهم زخال مخنيات كقالت سنكولو نغلت العلو تأزست سراويت كاب سلطانو مدحر مغلافهم بؤون زنا علوان موتن كم زتكبورو أنا تسيرو ካብዚ በመቀጻል ሓፈሻው ምርጫ ሃገሩ ድሕሪ ዓመት ኣብ ዝተወጠነሉ ግዜ ክሰላሰል ምኾነ ሓቢሩ ይኹን እምበር ኤውሮጳዊ ሕብረት ኣፍሪቃዊ ሕብረት ቁጠባዊ ምትሕግጋዝ ሃገራት ኣፍሪቃን ከምኡውን ኣሜሪካን ንተግባራት ኮሎኔል ኣሲማ ጎይታ ብምቑናን ክልቲኦም መራሕቲ ብዘይ ዝኾነ ቅድመ ኩነት ክፍትሑ ፀዊዖም ኣሲማ ጎይታ ዓሚ ብተመሳሳሊ መንገዲ ንፕረዚደንት ኢብራሂም ከይታ ካብ ስልጣኑ ኣብ ዝኣለየሉ ኣጋጣሚ ህዝቢ ሃገር ዝፍጻመ ብዳንኬራን ሓጎስን ከም ዝጸንበሎ ይፍለጥ صنيح تتخلى مسجاجر منجستي بوتهدراوያን ሰበስልጣን ዝተዓብለለ በመንባሩ ዘአተው መብጻዕ ኣብ ግዚኡ ብዘይ መተግባሩ ነበር ተታገር ቁጣዖም ክገልጹ ከም ዝጀመሩ ይሕበር ኤርትራ በመንገዲ ሚኒስትሪ ጉዳያት ወጻኢ አቢል ኣብዛሃበቶ መግለጺ ነቲ በአሜሪካ ብልዕላ ዝጸደቀ ማዕቀብ ቪዛ ዘለዋ ቁጣ ገሊጻ ኣብቲ ዝሃቦ መግለጺ ኣብ ክልል ትግራይ ዝተፈጥረ ቅልውላው ተሓታቲ ሕወሓት ኮይኑ ሰሪቲ ኣብ ሕዳር 3 2020 ዘበጎሰ ሓደገኛ እንደራዩ ዝበለት መግለጺ ሕወሓት ዘበጎሰ ወተሃደራዊ ረጥሚ ኣብ ኢትዮጵያ ጥራይ ዝተሓጽረ ዘይኮነ እንተላይን ኤርትራ ዝዓለመ ብምባል ውዲት ሕወሓት እንተዘዕወት ኣብ ቀርኒ ኣፍሪቃ ዘስዕቦ ሓደጋ ንምግማቱ ዘጸግም ከም ዘይኮነ ኣነጺሩ እቲ ሓቂ ዘይክነሱ ናብ ኤርትራ ጻብዕ ምውጥዋጥ ግን ብዝኾነ ይኹን መለክዒ ቅቡል ኣይኮነን ብምባል ወሲኹ ኣስሚሩ ኣብ መወዳእታ ሚኒስትሪ ጉዳያት ወጻኢ ኤርትራ ነቲ በአሜሪካ ዝጸደቀ እገዳ ቪዛ ዘምጽኦ ጽልዋ ብዘይገድስ እቲ ማዕቀብ ኣብ ርግኣትን ሰላምን ቀርኒ ኣፍሪቃ ዘምጽኦ ኣወንታዊ ለውጢ የለን ብምባል መግለጺኡ ዛዚሙ ከም ዝፍለጥ ዝሓለፈ ቅንያት አሜሪካን መንግስታት ኢትዮጵያን ኤርትራን ኣብ ጉዳይ ክልል ትግራይ ዕቱብ ምትሕብባር ይረኣኹመን ብዝብል ምኽንያት ንኽልቲአን ሃገራት እገዳ ቪዛ ከም ዝሓገገ ይዝከር ኣብ ጊዜ ምምሕዳር ዶናልድ ትራምፕ ኣብ ገጻት ፌስቡክ አንጻር አሜሪካ ዝዓለመ ስኑዕ ሓበሬታ እቲ ዝበዝሐ ብሩስያን ኢራንን ይዝርጋሕ ከም ዝነበረ ተፈሊጡ መብዛሕትኡ እቲ ዝዝርጋሕ ዝነበረ ሓበሬታታት ንህዝቢ አሜሪካ ዓላማ ዝገበረ ከም ዝነበረ ዝሓበረ እቲ ትካል ፌስቡክ ኣስታት 150 ናይ ሓሶት መርበባት ሓበሬታ ካብ 2017 ክሳብ መወዳእታ 2020 ከም ዝዓፀወ ወሲኹ ሓቢሩ ዝበዝሑ ካብዞም ሕሳባት ወይ ኣካውንት ካብ አሜሪካ ወጻኢ ዝተኸፈቱ ክኾኑ እንከለዉ ሒደት ድማ ኣብ ውሽጢ አሜሪካ ከም ዝተኸፈቱ ገሊጹ ኣብ ማሕበራዊ መራኸቢታት ጸለውት መስራሓት ምትእትታው ወይ ሓበሬታታት ምዝርጋሕ ሓድሽ ኣይኮነን ዝበለ እቲ ምንጪ ኣብ ዝሓለፈ ዓመታት ግን ኣሃዛዊ ቁጽሮም ስለ ዝዓበየ ሰባት ክነቕሓሎም ከም ዝግባእ ተሓሳሲቡ ሓላፊ ሳይቤራዊ ጸጥታ ትካል ፌስቡክ ዝኾነ ናትናኤል ግሌቸር 2016 ኪላታት ሩስያ ኣብ መረጻ አሜሪካ ብናይ ሓሶት ሕሳቦም ገይሮም ጽልዋታቶም ከስፍሑ ከም ዝኽኣሉ ብምጥቃስ ትካል ፌስቡክ ኣብ ምልላይ ዝተመስረሐ ሓበሬታታት ዝስንዑ ሕሳባት ዝምስገን ስራሓት ከም ዝዓመማ ነጺሩ ይኹን እምበር ትካል ፌስቡክ ንከምዚ ዓይነት ሓበሬታታት ኣብ ጊዜውን ሰዓቱን ብቁልጥፍ ከቃልሖ ብዘይምኽኣሉ ካብ ነቐፌታ የምለጠን እስጳኛው ትካል ግብረ ሰናይ ኦፕን አርምስ ኣሳእል ብዘይ ሕጋዊ መገዲ ካብ ሊብያ ናብ ሃገር ኤውሮጳ ከኣትዉ ሓደጋ ዝወርዶም ስደተኛታት ክዝርጋሕ ጀሚሩ መብዛሕትኦም ኣብቲ ኣሳእል ዝርከቡ ስደተኛታት መንእሰያት ኮይኖም ብዘስካሕካሕ ኣገባብ ግዳይ ማእከላይ ባሕሪ ዝኾኑ ህፃናትን ደቂ ኣንስትዮን ከም ዝርከብዎም ተሓቢሩ እዚ ኣሳእል ብጣዕሚ ዘሰንብድ እዩ ስደተኛታት ኣብ ማእከላይ ባሕሪ ክሳቀዩ የብሎምን ህይወቶም ንምድሓን ናይ ሞትን ሕየትን ስራሕ ክዕመም ኣለዎ ዝበለት ሓላፊት ትካል ግብረ ሰናይ ኦፕን አርምስ ላራ ላሉዛ ቀፂላ ማእከላይ ባሕሪ ኣብ ዓለም እቲ ዝዓበየ መቃብር ኮይኑ ከም ዘሎ ብምብራህ ማሕበረሰብ ዓለም ህፁፅ ኣተኩሮ ክገብረሉ ፀዊዓ እቲ ጸብጻብ ብምውሳኽ ኣብ ዛረጊጽናዮ ዘለና ዓመት ጥራይ ኣስታት 734 ስደተኛታት ከም ዝሞቱ ብምሕባር እዚ ድማ ካብ ዓሚ ዝነበረ መጠን ሞት ብ445 ሰባት ከም ዝዘየደ ኣነጺሩ
زاجت تكال قبرسنا يكسح حجا السلاسل ومبزلو سرحات أبزع عمات أستات 13 سدتنياتات بملحان نبها قرت اليان كأتو كمز حاجة زي فلت منستر تعنا أمريكا زفير بيسيرا أهجراو تكال تعنا نتنكي أبقاقسا كوفيد 19 خمرمر فقد كوهابو أبتي بسولوس إسران حموشن قنبوت كلتشن إسران حدن بدرجة منستر استقايدة سمينار ودب تعنا عالم تويعو كورونا فيروس أبي هوتنا عمتها تراي زي كونا قرميمو تنكي موت بمليونات زغطور صباتي خونا له زبالات منستر قلوصنت زمولو أب ساينس تسرت من شي أمتاتا كوفيد 19 كمونا بقداموت معالتات إزي لبرا زنبرا كونتات بنص عالم لخاويان كيلاتات تعنا كمرمر زلوا من توثيق قاليصو زي كمزيلن كله دايركتور تمحالف حمامات امخاري العلواي ጉዳያት تعنا أمريكا زغون أنتوني فاوسي كورونا فيروس كاب انسساتات نابسب كمز محالف رغوت كوينو بورشا كاب حدا ولدو ناب كالو ولدو كمزي محالف حبيرو كمز فلت لبعي كوفيد 19 اب تشاينا غزات هوبي اب كتما وهان زفلم خوينو زي دما زبزح معكنا زينا أمريكا كوفيد 19 اب تشاينا كاب زركب بيت مرمر زوريقو زوصه ناب زبل مدب دمتا كمز بصحا يفلت يغون امبر تشاينا بزعبا كوفيد 19 كاب سبب سلطان أمريكا يغون معكنا زينا تهاجر زمت مغلطيتات انصار زقنع صلم مخانيا تبره زد ما نغلطين عرمون شاوين هاجرات نبناي قالات كوينات كشمن كمز تدرخ يحبر بز مسرت لفدا كورونا فيروس اوهان كابز جمرولو غيزي كساب ليت لومي استات 197 مليون سبات كلكف كلو يوت 3.4 مليون سبات دما قزيفلو زغبركم تعذبتنا لو ما انت زبلنا يم زيناتات زوم كتعذبوا مصنحكم يم نيروم ابقالت حستو بخال مدب كساب نراخد سلام